ሰላም እስኪ ነዛ ቪዲዮ ፈለው ብምግባር ላይ ብምግባር ጀምርዋ። እስኪ መብዛሕትኩም እዚ ክሳብ ሎማዓንትስ ፋይለይ ከይጠፍአኒ ሲቪ ዝሓዝክዎ ከይጠፍአኒ ናይ ትምህርቲ ማስረጃ ከይጠፍአኒ ዲኹም ትብሉ ዘለኹም ክሳብ ሕጂ እዩ። ምክንያቱ እቲ መፍትሒ ኣብ ሞባይልና እዩ ዘሎ። ኣብ ሞባይልና ጎግል ድራይቭ ፅዒና ኩሉ ዳታና ማለት እውን ክጠፍእ ዘይንደልዮ ዳታ ናውእቲና ስቶር ክንገብሮ ንኽእል ኢና። ስለዚ ሞባይልና ጠፍአ ኮምፒውተርና ተባላሸየ ንስእኖ ዳታ ኣይክህሉን ማለት እዩ። ምክንያቱ ጎግል ድራይቭ እንድሕር ኢሜይል ሃሊና ኮይኑ ጂሜይል ሃሊና ጎግል ድራይቭ ኣለና ማለት እዩ። 15 ጂቢ ስቶሬጅ ስለ ዘለና ኣብኡ ስቶር ጌርና ምቕማጥ ንኽእል ኢና። ስለዚ ማንም ሰብ ዳታ ከይጠፍአኒ ኢሉ ክጠራጠር የብሉን። እስኪ ብተግባር ከሪአኩም ቀፂልኩም ዘላ ረኣይዋ እሞ ከመይ ጌርካ ዳታኻ ኣብ ጎግል ድራይቭ ስቶር ይግበር ዝብል ብተግባር ከሪአኩም እየ። ሰዓቡኒ ድራይቭ መጀመርያ ኣብ ፕሌይ ስቶር ኣቲና ኢና ነውርዶ ማለት እዩ። ጎግል ድራይቭ ኢልና ሰርች ንገብር። ሰርች ምስ ገበርና ጎግል ድራይቭ ዝብል እዚ ኣለና ማለት እዩ። ከባቢ 4.3 ሬት ኣለዎ። ካብ 10 ሚልዮን ሪቪው ዝገበርዎ ስለ ዝኾነ 10 ቢልዮን ሰባት ዳውንሎድ ገይሮም ኣለዎ ማለት እዩ። እዚ ንፅዕኖ ኦልሬዲ ኣነ ፅዒነ እየ ዘለኹ ኦፕን ንብሎ ማለት እዩ። እዚ ምስ ገበርና ኣብዚ ዝተፈላለዩ ዳታታት ኩሉ ስቶር ገይረ ኣለኹ። ንኣብነት እዞም ዳታታት እዚኣቶም ኩሎም ኣፕሎድ ዝገበርክዎም እዮም። ኣት ኤኒ ታይም ሞባይለይ ክጠፍእ ይኽእል፣ ላፕቶፐይ ክጠፍእ ይኽእል፣ ኢሜይለይ ምስ ባዕለይ ክሳብ ዘሎ ኩሎም እዞም ዳታታት እዚኣቶም ምርካብ ይኽእል እየ ማለት እዩ። ኣብዚ ዳታ ከእቱ ተደልየ ናብዚ እዛ ፕላስ ምልክት ኣብዚ ዘላ እዚኣ ፕላስ ንብል እሞ ኣብዚ ዝተፈላለየ ነገር ኣለና። ጎግል ስላይድስ፣ ጎግል ሺትስ፣ ጎግል ዶክስ ተሃልዮምና ኣፕሎድ ምግባር ንኽእል ኢና። ስካን ክንገብር ተደልና ስካን ንገብር። ግን እንታይ ኢና ንገብር ኣብዚ ዳታና ክነእቱ ተኮይንና ኣፕሎድ ንበር ማለት እዩ። ኣፕሎድ ኢልና ናብቲ ዝደለናዮ ቦታ ኸይድና ዝደለናዮ ዳታ ሒዝና ንኣቱ ኣለና ማለት እዩ። ካብዚ ሰሌክት ጌርና ናብኡ ነእትዎ ኣለና ማለት እዩ። ዶክሜንት ይኹን ካልእ ይኹን ካብዚ ዝተፈላለየ ዳታታት ናብኡ ምውሳድ ንኽእል ኢና ማለት እዩ። ቪድዮ ይኹን ኦድዮ ይኹን ዶክሜንት ይኹን ኩሉ ነገር ናብዚ ናእተና ኣፕሎድ ምግባር ንኽእል ኢና። ከምዚ ጌርና ስቶር ንገብር። ሲቪ ናይ ትምህርቲ መስረጃና ኩሉ ኣብዚ ስቶር ምግባር ንኽእል ኢና ማለት እዩ። ስለዚ ጎግል ድራይቭ ወሳናይ ኣፕሊኬሽን እዩ። ኩሉ ክጥቀመሉ ይግባእ ማለት እዩ።